ሰብ ብተስፋ እዩ ዝነብር። ንዓና እውን ስንቂ ስደትና ተስፋ ስለ ዝኾነ ብተስፋ ንነብር። ተስፋኻ ተሕድር፣ ጋህድኻ ተስተማቕር። ዘሐጉስ ብስራት ነፍቀርቲ ስነ ጥበብ። ካብ ተስፋ ኢንተርቴይመንት ንመላእ ኣፍቃሪ ስነ ጥበብ ንምሕጓዝ ኣብ ዝሓጸረ እዋን ብነባራትን ምኩራትን ሓደስቲ ስነ ጥበባውያን ደረስትን ሃገርና ዝፈሪ ሓደስቲ ደርፍታት፣ ተኸታተልቲ ፊልምታት፣ ሓጸርቲ ድራማታት፣ ከምኡ እውን ስንኻ ዘየኽድን መሃርን ኣዘናጋዕን ኮሜዲታት ሒዛትልኩም ደበኽ ከም ትብል ብሓጎስ ነበስር። ተስፋ ኢንተርቴይመንት። እታ ዘይንፈልጣ ጽባሕ ብተስፋ ንጽበያ። ተስፋ። ከምኡ እውን ዝተፈላለየ ስነ ጥበባዊ ስርሓትኩም ኣብ ቻነልና ክትዝርግሑ ምስ እትደልዩ፣ በዚ ዝስዕብ ኣድራሻና ክትረኽቡና ብትሕትና ንሓትት። ተስፋ ኢንተርቴይመንት። ተስፋ ኢንተርቴይመንት ካባኹም ናባኹም ከም ምዃኑ መጠን፣ ካባኹም እንደልዮ ሳብስክራይብን ኮሜንትን ሸርን ኮይኑ፣ ከምኡ እውን ንቻነልና ሓጋዚ እዩ እትብሎ ርእይቶን ነቐፌታን ናይ መዓልታዊ መግብና ከም ምዃኑ መጠን፣ ሳብስክራይብ ብምግባር መደባትና ክትከታተሉ ሰናይ ትምኒትና ገሊጽና ብሓጎስ ንሕብር። ተስፋ ኢንተርቴይመንት። ተስፋ ኢንተርቴይመንት።